ሎማዓንቲ ብዛዕባ ፍርሓት እግዚኣብሔር ዝብል ንኣምላኽ ምፍራሕ ካብ መጽሓፍ ቅዱስ ዝተፈላለየ ጥቕስታት እንዳረኤና ኣብ መዓልታዊ ህይወትና ንእግዚኣብሔር ከመይ ጌርና ክንፈርሖ ከም ዝግብኣና፣ ዓስቢ ፍርሓት እግዚኣብሔር ከ ንኣምላኽ ምፍራሕ ከ እንታይ ዓስቢ ኣለዎ ብዝብል ክንካፈል ኢና። ጎይታ ድማ ከም ቃሉ ክረድኣና እዩ። ስሙ ይባረክ። ኣሜን። እግዚኣብሔር ኣምላኽና ብሽም የሱስ ክርስቶስ ነመስግነካ ኣለና። ጎይታይ፣ ደቀ ፍርሓት እግዚኣብሔር ክምህረኩምሲ ንዑ ስምዑኒ ከም ዝብል ቃልካ፣ ወኣምላኽ ፍርሓትካ ክንምሃር ተኣኪብና ኣለና እሞ እግዚኣብሔር ሆይ፣ ንነፍሲ ወከፍና እግዚኣብሔር ሆይ ብየሱስ ክርስቶስ ዝጠቕመና ክትምህረና፣ እታ ንኸደላ መገዲ ድማ ክተርእየና በዚ መዓልቲ እዚ ንጽሊ ኣለና። እግዚኣብሔር ኣብ መንጎና ሓደ እኳ ደፋር ዓሻ ንዓኻ ዘይፈርሕ ኣይሃሉ። እግዚኣብሔር ሆይ ንዓኻ ክንፈርሕ፣ ንስምካ ክንፈርሖ እግዚኣብሔር፣ እቲ ናብ ፍርሓትካ ዝመርሕ ቃልካ ድማ ኣብ ህዝብኻ ክተጽንዖ ብስም የሱስ ክርስቶስ ስም ንልምን ኣለና። ጎይታየ ብኩሉ ርድኣና፣ ብኩሉ ደግፈና። እግዚኣብሔር ነቲ ንብሎ ንስኻ መሃረና። እግዚኣብሔር ሆይ ፍርሓትካ ኣብ ልብና ይሕደር። እግዚኣብሔር ሆይ ፍርሓትካ ኣብ ልብና ይምላእ። ጎይታ ውሽጥና ብምሉእ ሳታ እግዚኣብሔር ንዓኻ ዝፈርሕ ይኹን። እግዚኣብሔር ሆይ ብኣኻ ክንፈርሕ ይግብኣና እዩ እሞ ጎይታ ክንፈርሓካ ርድኣና። ወኣምላኽ ሕጂ ድማ ኣብ መንጎና ኮይንካ መሃረና። እግዚኣብሔር ሆይ ጸጋ ኣብዝሓልና፣ ንነፍሲ ወከፍና እግዚኣብሔር ሆይ ዝጠቕመና መሃረና። ጎይታ ኣባኻ ንውከል፣ ብስምካ ንኣምን፣ ኣባኻ ተስፋ ንገብር ኣለና። ብስም ጎይታና የሱስ ክርስቶስ ኣሜን፣ ኣሜን፣ ኣሜን። እግዚኣብሔር ዝተባረኸ ይኹን። ፍርሓት እግዚኣብሔር ኣብ መጽሓፍ ቅዱስ እቲ መሰረታዊ ዝኾነ ሰብ ንኣምላኽ ዘገልግል ወይ ድማ ክርስትያን ምስ ኣምላኽ ዝመላለስ ንኣምላኽ ዝስዕብ ሰብ ቀንዲ እግዚኣብሔር ካብኡ ዝደልዮ እንታይ እዩ? ክፈርሖ ይደሊ ማለት እዩ። እግዚኣብሔር ሲ ክንፈርሖ ይደልየና እዩ። ክንፈርሖ ከዓ ኣዚዝና እዩ። ብዛዕባ ፍርሓት እግዚኣብሔር ከዓ ብዘሎ መጽሓፍ ቅዱስ ይዛረብ እዩ። ኣብ ብሉይ ኪዳን ኮነ ኣብ ሓድሽ ኪዳን ንኣምላኽ ክንፈርሖ ከም ዘለና፣ ኣብ ቅድሚ እግዚኣብሔር ብምፍራሕ ንኣምላኽ ክንመላለስ ከም ዘለና ይነግረና እዩ። ንምጅማር ዝኣክል ኣብ 32 ናይ ኤርምያስ ካብ 38 41 ዘሎ ክነንብቦ ኢና። እንታይ ይብል? ንሳቶም ህዝበይ ክኾኑኒ እዮም፣ ኣነ እውን ኣምላኾም ክኸውን እየ። ብደሓን ርእሶም ብድሕሪኦም ከዓ ንደሓን ደቆምን ክኸውንሲ ንሓዋሩ ምእንቲ ክፈርሑኒ ሓደ ልብን ሓደ መገድን ክህቦም እየ። ንኣታቶም ሰናይ ካብ ምግባር ከይዘሓጥሲ ናይ ዘለኣለም ኪዳን ክኣትወሎም፣ ካባይ ከይዘብሉ ከዓ ፍርሓተይ ኣብ ልቦም ከሕድር እየ። ሓጎሰይ ሰናይ ክገብረሎም እዩ። ብኩሉ ልበይን ብኩሉ ነፍሰይን ብሓቂ ኣብዛ ሃገር እዚኣ ክተኽሎም እየ እንዳበለ ይቕፅል። ደልየ ዘለኹ ጥቕሲ እንታይ ዘሎ? ኣምላኽ ይመስገን። ንሓዋሩ ምእንቲ ክፈርሑኒ ኢሉ ሓደ ልብን ሓደ መገድን ከም ዝህቦም ወሲኹ ድማ ናይ ዘለኣለም ኪዳን ክኣትወሎም፣ ካባይ ከይዘብሉሲ ፍርሓተይ ኣብ ልቦም ከሕድር እየ ይብለና። ስለዚ እግዚኣብሔር እዚ ተሪኢኹሞ እቲ ሙሉእ ሓሳባት 32 ዘሎ ብዛዕባ ናይ ሓድሽ ኪዳን ህይወት፣ ብዛዕባ ኣብ ሓድሽ ኪዳን ክንነብሮ ዝግበአና ወይ ከዓ ኣብ ሓድሽ ኪዳን ዝኸውን ፍጻሜታት ተስፋ ናይቲ ኪዳን ሲ፣ እቲ ኪዳን ብዙሕ የጠቓልል እዩ። ንኣብነት ኪዳን ኣምላኽ ምሕረት፣ ሕድገት ሓጢኣት፣ በረኸት፣ መንፈሳዊ በረኸት ኩሉ ኣብ ትሕቲ እቲ ኪዳን ኢና ንረኸቦ። እቲ ኪዳን ስለ ዘሎ ኩሉ እቲ መንፈሳዊ በረኸት፣ ሕድገት ሓጢኣት፣ ናይ ዘላለም ህይወት፣ ድሕነት፣ መንፈሳዊ ጸጋታት በብዓይነቱ መቸም ንህይወት ዘድልየና ዘበለ ንቕበል ኢና። ካብኡ ሓደ ከዓ እንታይ እዩ? ኣብ ትሕቲ ናይ ዘላለም ኪዳን ኮይና ሲ ንኣምላኽ ዝፈርሕ ልቢ ከዓ ካብ ኣምላኽ ይወሃበና እዩ። ሕጂ እንተርኢና ኣብዚ ካብ ርእስና ተበጊስና ዘይኮነ ንኣምላኽ ንፍርሖ ሲ ኣምላኽ ባዕሉ ኣብ ውሽጥና እንታይ የንብር ማለት እዩ? ፍርሓቱ የሕድረልና፣ ፍርሓቱ የቐምጠልና። ስለዚ እዩ ኣብ ካልኣይ ጴጥሮስ ምዕራፍ 1 ቁፅሪ 3 ተኸይድና፣ እቲ ብፍልጠቱን ደግነቱን ዝፀውዓና ኣምላኽ ኣምላኻዊ ሓይሉን ንህይወትን ንፍርሓት እግዚኣብሔር ዝኸውን ኩሉ ካብ ዝህበና እዩ። እንታይ ዝኸውን? ንህይወትን ንፍርሓት እግዚኣብሔር ዝኸውን ሲ ኩሉ ካብ ዝህበና። እምበኣር ኣሕዋተይ፣ ንፍርሓት እግዚኣብሔር ዝኸውን ልቢ፣ ንኣምላኽ ዝፈርሕ ልቢ ካበይ ትቕበሎ እዩ? ኣምላኽ ዝህበካ። እቲ ፍርሓት እግዚኣብሔር ኣባኻ ዘንብሮ። ርሜሶ፣ ድምፅኻ ቁሩብ ጠፊኣ ኣላ፣ ተበላሽያ ኣላ። ጠፊኣ፣ ጠፊኣ? ሕማቕ ኣሎ፣ ብዙሕ ኣይወፅን እዩ ዘሎ። ሕጂ ቆሪፃ ኣላ። ኦኬ፣ እሞ በቃ ብታሽሙ ክገብራ፣ ኧረ፣ ኣላ፣ እዛ ሞባይል ብዙሕ ግዜ ከምኡ ትገብር ኣላ። እዛ ኣይፓድ ክኣቱ እየ ሰምዓ። ከጥፋ እዚኣ። እሺ፣ እሺ፣ እሺ። ሕጂ እንታይ ኢና ንብል ዘለና? እግዚኣብሔር ይባረክ። ይቕሬታ ናይዚ ድንጓያ። እቲ ናይዚ ንብሎ ዘለና ነገራት ግን ንእግዚኣብሔር ሲ ንኣምላኽ ምፍራሕ ኢና ንምሃር ዘለና ማለት እዩ። ንኣምላኽ ምፍራሕ ክንብል ከለና ከዓ እግዚኣብሔር ባዕሉ ኣባና ዘንብሮ ፍርሓቱ እዩ። እግዚኣብሔር ይመስገን። የሱስ ጎይታ እዩ። ኣሜን። ኣሜን። እቲ ብፍልጠት ክብሩን ደግነቱን ዝጸውዓና ኣምላኽ፣ ኣምላኻዊ ሓይሉ ንፍርሓት እግዚኣብሔር ዝኸውን ኩሉ ካብ ዝህበና ኢልና። ስለዚ ንኣምላኽ ዝፈርሕ ህይወት፣ ንኣምላኽ ዝኸውን ህይወት፣ ንእግዚኣብሔር ክንፈርሖ፣ እቲ ፍርሓት ዝብል ዘለና ብፍላይ ኣብ ሓድሽ ኪዳን ኮይና ክንመሃሮ ከለና ኣምላኽ ኣባና ዘንብሮ እዩ። እንድሕር ኣብ ህይወትና ፍርሓት እግዚኣብሔር ስኢናዮ ከዓ እንታይ ኢና ክንብል ዘለና? ወኣምላኽ ቃልካ ንዓኻ ዝፈርሕ ልቢ ከም ዝህበኒ ኪዳንካ ይዛረብ እዩ። እግዚኣብሔር ሆይ ንዓኻ ክፈርሕ ልበይ ኣዳልዎ እንዳበልና ጸኒሕና ብዙሕ ጥቕስታት ክንርኢ ኢና። ንኣምላኽ ዝፈርሕ ህይወት ከዓ እግዚኣብሔር ክህበና ክንጽሊ ከም ዝግብኣና። ኣምላኽ ይመስገን። ኣምላኽ ኣብ ዘዳግም ምዕራፍ 10 ተኸይድና እግዚኣብሔር ነቶም ህዝቢ እንታይ ኢልዎም? እግዚኣብሔር ነቲ ህዝቢ ወይ ከዓ ኣምላኽ ካብቲ ህዝቢ ዝደልዮ ነገር ክዛረብ ከሎ ኣብ ዘዳግም ምዕራፍ 10 ቁጽሪ 12 እንታይ ኢሉ? ወእስራኤል ኢሉ፣ ወእስራኤል ሕጂ ኸ ንእግዚኣብሔር ኣምላኽካ ክትፈርሖ፣ ብኩሉ መገዲ እውን ክትመላለስ፣ ንእግዚኣብሔር ኣምላኽካ ድማ ክተፍቅሮ፣ ብኩሉ ልብኻን ብኩሉ ነፍስኻን ክተገልግሎ ምእንቲ ክጽብቐልካ፣ እዚ ኣነ ሎሚ ዝእዘካ ዘለኹ ናይ እግዚኣብሔር ትእዛዝ ሕጋጋቱ ክትሕሉ እንተዘይኮይኑሲ እግዚኣብሔር ካባኻ ዝደልዮ እንታይ እዩ? ኣምላኽ ካብቲ ህዝቢ እንታይ ይደሊ ኢሉ? ብኩሉ መገዱ ክመላለሱ፣ ንእግዚኣብሔር ኣምላኽ ድማ ከፍቅርዎ፣ ብኩሉ ልቦም ብኩሉ ነፍሶም ከዓ ከገልግልዎ ምእንቲ ክጽብቐልካ ኢሉ። ኣምላኽ ይመስገን። እንታይ ኢሎም? ወእስራኤል ሕጂ ኸ ንእግዚኣብሔር ኣምላኽካ ክትፈርሖ። ኣብዚ ምዕራፍ 10፣ 12 ዘዳግም። ስለዚ እግዚኣብሔር ኣምላኽ ክንፈርሖ፣ ዋላ እቲ ንኣምላኽ ነፍቅሮ ሲ ካብቲ ንኣምላኽ ዘለና ምፍራሕ ዝተላዕለ። ንኣምላኽ ምፍራሕ ክንብል ከለና እንታይ ኢና ዘለና? ብዓብዪ ኣገባብ ማለት እዩ። እግዚኣብሔር እግዚኣብሔር ምዃኑ ምቑጻር። ኣምላኽ ሓደ ዓብዪ ኣምላኽ፣ ሓደ ዘለዓለማዊ ኣምላኽ፣ ሓደ ቅዱስ ኣምላኽ፣ ኣብ ዝፋን ዝተቐመጠ ንጉስ ከም ነምልኽ ዘለና፣ ምስዚ ንጉስ እዚ ድማ ንመላለስ ከም ዘለና ምግንዛብ ማለት እዩ። እግዚኣብሔር እንታይ እዩ? ኣዝዩ ዓብዪ፣ ኣዝዩ ቅዱስ፣ ኣዝዩ ዘለዓለማዊ ኣምላኽ እዩ። ስለዚ እዚ ዘለዓለማዊ ኣምላኽ ከዓ ህዝቡ እንታይ ደልዩ? እቲ ህዝቢ ብመገዱ ክመላለስ ይደልዮ እዩ። እቲ ህዝቢ ንእግዚኣብሔር ክፈርሖ ይደሊ እዩ። እቲ ህዝቢ ከዓ ንኣምላኽ ዝኸውን ልቢ፣ ንኣምላኽ ዘፍቅር ልቢ ክውንን ይደልዮ እዩ። ስለዚ ኣሕዋተይ ንኣምላኽ ክንስዕብ ከለና፣ ምስ ጎይታ ክንመላለስ ከለና፣ ምስ እግዚኣብሔር ንዕኡ ብምፍቃር፣ ንዕኡ ብምፍራሕ ኣምላኽ ክንመላለስ ይደልየና። ኣምላኽ ይመስገን። ኣሜን። ንኣምላኽ ዝኸውን ልቢ፣ ንእግዚኣብሔር ዝስዕብ ልቢ፣ ንኣምላኽ ዝፈርሕ ልቢ፣ እዚ መሰረታዊ ናይ ሓደ ንኣምላኽ ዝስዕብ፣ ናይ ሓደ ምስ ኣምላኽ ዝመላለስ ባህሪ ክኸውን ይግብኦ እዩ። እዚ ንኣምላኽ ምፍራሕና ከዓ ካብ ኩሎም ኣብዛ ምድሪ ዘለዉ ዝፈልየና ባህሪ እዩ። ንኣምላኽ ምፍራሕና ካብ ካልኦት ዝፈልየና መለለይ። እግዚኣብሔር ዝተመስገነ ይኹን። ኣብ ኢያሱ ከምኡ እውን ኣብ ኢያሱ 24 እንታይ ኢሎም ኣሎ? ኣብቲ መወዳእታ ለበዋ ናይ ኢያሱ ዘረባ ክዛረብ ከሎ እቶም ህዝቢ ከምዚ ልክዕ ሙሴ ኣብ ምዕራፍ 10 ዝብሎ ዘሎ ንእግዚኣብሔር ክፈርሕዎ ከም ዘለዎም፣ ንኣምላኽ ጥራይ ከገልግሉ፣ ንካልኦት ኣማልኽቲ ከገልግሉ ከም ዘይብሎም ክነግሮም ከሎ ኣብ ምዕራፍ 24:14 እንታይ ኢሉ? ሕጂ ኸኣ ኢሉ ንእግዚኣብሔር ፍርሕዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ሩባ ግብጽን ኣቦታትኩም ዘገልግልዎም ዝነበሩ ኣማልኽቲስ ኣልግስዎም፣ ንእግዚኣብሔር ድማ ኣገልግልዎ ክብል ከሎ ንርኢ ኣለና ማለት እዩ። ስለዚ እግዚኣብሔር ብፍላይ ምስ ኣገልግሎት ዝተሓዝ ዘለዎ ህይወትና ብምሉኡ ብፍርሓት እግዚኣብሔር ንኣምላኽ እንዳፈራሕና፣ ጳውሎስ ክዛረብ ከሎ ፍርሓት እግዚኣብሔር ተረዲእናስ ኢሉ ንኹሉ ሰብ እቲ ሓቂ ንገልጸሉ ኣለና ይብል ኣብ ቆሮንጦስ ማለት እዩ። ስለዚ ፍርሓት እግዚኣብሔር ፈሊጥና ብፍርሓት እግዚኣብሔር ክነገልግል፣ ብፍርሓት እግዚኣብሔር ክንመላለስ፣ ኣምላኽ ከዓ ትእዛዝ እዩ። ንኣምላኽ ክንፈርሖ፣ ንኣምላኽ ክነፍቅሮ እንታይ እዩ? ትእዛዝ እዩ። ስለዚ ከም ዓያሹ፣ ከም ደፋራት ዘይኮነሲ ከም ለባማት፣ ከም ጥበበኛታት ኣብ ቅድሚ እግዚኣብሔር ንዕኡ ብምፍራሕ ክንመላለስ እዩ ኣምላኽ ዝደልየና። ክብሪ ንስሙ ይኹን። ኣብ መዝሙር ዳዊት ምዕራፍ 2 ቁፅሪ 11 እንታይ ይብል? ንእግዚኣብሔር ፍርሕዎ፣ ብረዓዱ ከዓ ተሓጎሱ። በቲ ንኣምላኽ ምፍራሕካ ዝተሓጎስ እዩ። እንደገና ከዓ ንእግዚኣብሔር ከዓ ብፍርሓት ኣገልግልዎ። ስለዚ ኣገልግሎትና ምስ ምንታይ ምትሓዝ ዘለዎ? ምስ ምፍራሕ እግዚኣብሔርን ምስ ራዕድን። እቲ ራዕድ ድማ በቲ ራዕድ ተሓጎሱ። እዚ ምፍራሕ ንብሎ ዘለና ወይ ራዕድ ንብሎ ዘለና ሲ ቅዱስ ፍርሒ ማለት እዩ። ንኣምላኽ ዝኸውን ኣምላኽ ዝፈትዎ። መፅሓፍ ቅዱስ ኣይትፍራሕ፣ ኣይትፍራሕ፣ ነቲ ብዘይካ ብኣምላኽ ንሰብ ድዩ፣ ንሰይጣን ድዩ፣ ነጋንንቲ ድዩ፣ ንሽግር ድዩ፣ ንመከራ ድዩ፣ ንሕማም ድዩ፣ ንኩሉ ኣይትፍራሕ፣ ኣይትፍራሕ ዝብል ዓብዪ ስብከት ኣሎ። ኣብዚ ካልእ ኣርእስቲ ማለት እዩ። እዚ ንዛረቦ ዘለና ግን ምስ እግዚኣብሔር ምትሓዝ ዘለዎ። ንኣምላኽ እንታይ ይብለና? ንኻልእ ክንፈርሕ ከም ዘይብልና፣ ንኣምላኽ ግን ኣዚና ክንፈርሖ፣ ኣዚና ክነኽብሮ ከም ዘለና ይነግረና። ኣብ ኢሳያስ 11 እንተሪእና ብዛዕባ ጎይታና የሱስ ሸውዓተ ነገራት ይዛረብ። እንታይ ኢልዎ ንጎይታ የሱስ? ተሓጓሲ ድማ ኣብ ፍርሓት እግዚኣብሔር ክኸውን እዩ። ተሓጓሲ ኣብ ምንታይ ክኸውን ኢሎም? ኣብ ፍርሓት እግዚኣብሔር። ንኣምላኽ ብምፍርሑስ ይሕጎስ። ንእግዚኣብሔር ምፍርሑሲ ዓብዪ ነገር እዩ ማለት። ኣብዚ ከዓ እንታይ ይብለና ኣሎ? ብረዓድ ከዓ እንታይ ግበሩ? ተሓጎሱ። በየናይ ረዓድ? በቲ ናይ እግዚኣብሔር ረዓድ፣ በቲ ናይ እግዚኣብሔር ምፍራሕ ማለት እዩ። ስለዚ ህዝቢ ኣምላኽ ወይ ድማ ደቂ ኣምላኽ ንኣምላኽ ክንፈርሖ ይደልየና። ንኣምላኽ ክነገልግል ከለና እዛ ንሰብካ ስብከት፣ እዛ ንፅልያ ፀሎት፣ እዛ ነንብባ ምንባብ፣ ኢቭን እቲ ኣብ ህይወትና ኣብ ደገ ምስቶም ኣብ ወፃኢ ዘለዉ ንመላለሶ ምምልላስ፣ ምስኦም ክንነብር ከለና በቃ ኣብ ቅድሚ ኣምላኽ ንመላለስ ከም ዘለና ርእስና እንዳቆፀርና ንእግዚኣብሔር ብምፍራሕ ክንመላለስ ይደልየና። እዚ ከዓ መኣስ? ብዘሎ ዘመን ህይወትና ማለት እዩ። ምክንያቱ እግዚኣብሔር ዝተመስገነ ይኹን። ንኣብርሃም ኣብ ምዕራፍ 17 ናይ ዘፍጥረት ተሪእናዮ እንታይ ኢሉ እግዚኣብሔር? እንታይ ኢልዎ እግዚኣብሔር? ኣብርሃም ኢልዎ፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከዓ ኩን ክብሎ ከሎ ንርኢ። ስለዚ እግዚኣብሔር ኣብ ቅድሚ ክንመላለስ ፍጹማን ከዓ ክንከውን እዩ ዝደልየና። ዋላ ጎይታና የሱስ ኣብ ምዕራፍ 5 ናይ ማቴዎስ ኢሉ ከምቲ ናይ ሰማይ ኣቦኹም ፍጹም ዝኾነ ንስኻትኩም ድማ ፍጹማት ኩኑ ይብለና። ስለዚ ኩሉ ጉዕዞ ህይወትና ንኣምላኽ እንዳመሰልና ብፍርሓት እግዚኣብሔር ኣብ ቅድሚ ኣምላኽ እንዳተመላለስና ናብ ፍጽምና ክንበጽሕ እዩ። ክብሪ ንስሙ ይኹን። ስለዚ ንእግዚኣብሔር ክንፈርሖ ኣምላኽ ይደልየና። ኣብ ዕብራውያን 12:28 ድማ እንታይ ዝብል ቃል ኣሎ? ኣምላኽ እዩ ዝባላዕ ሓዊ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እንዳገልገልና ነመስግን እዩ። እንታይ? ንኣምላኽ ብዘሐጉሶ ቅዱስ ምኽባርን ፍርሓትን እናገልገልና ነመስግን። ትፈልጡ ዲኹም? እዚ ኣምላኽ ዝባላዕ ሓዊ እዩ ዝብል ኦፍ ኮርስ ኣብ መዝሙር 50 ኣምላኽና እግዚኣብሔር ኣምላኽ ዝባላዕ ኣምላኽና ይመጽእ ስቕ ድማ ይብልን እግዚኣብሔር ኣምላኽ ዝባላዕ ሓዊ እዩ፣ ህቦብላ ንፋስ ድማ ይኸቦ ዝብል ጥቕሲ ኣሎ። ኮይኑ ግን እግዚኣብሔር ዝባላዕ ሓዊ ምዃኑ ኣበይ ኢና ንሪኦ? ኣብ ዘጸኣት 20 እግዚኣብሔር ኣብ ከረን ሲና ብሃልሃልቲ ሓዊ ብኣዝዩ ዘፍርሕ ብኣዝዩ ዘሰንብድ ከረን ሲና ብምሉኡ ትኪ ክተክኽ ከሎ ሃልሃልቲ ሓዊ ክነድድ ከሎ ሙሴ እኳ ከይተረፈ እንታይ ኢሉ? እፈርሕን እምብድበድን ኣንቀጥቀጥን ኣለኹ ኢሉ። ኣብ ቅድሚ እዚ ኣምላኽ እዚስ መን ደው ክብል ይኽእል ኣሕዋት? እግዚኣብሔር ኣዝዩ ዘፍርሕ ኣዝዩ ዓብዪ። ስለዚ ነቲ ህዝቢ ፍርሓት እግዚኣብሔር ምእንቲ ክነብሮ ኣብቲ ህዝቢ ኣምላኽ ዓብዪ ምዃኑ ኣምላኽ ዝባላዕ ሓዊ ምዃኑ ፈሊጡ መታን ከገልግሎ እግዚኣብሔር እንታይ ኢሉ? ነቲ ህዝቢ ናብቲ ከረን ክመጽእ ከም ዘለዎ ኣብቲ ከረን ከዓ እቲ ትእዛዛት እቲ ሕጋጋት እቲ ኩሉ ኣብ መጽሓፍ ቅዱስ ኣብ ዘጸኣት ዘሎ ብፍላይ እግዚኣብሔር ከም ዝሃቦ ንርኢ ማለት እዩ። እንተሪኢኹም ሽዑ እቶም ህዝቢ ምስ ፈርሑ ምስ ተሸበሩ በቃ ቅድሚ ኣምላኽ እዚ ኣብ ቅድሚ ዝባላዕ ሓዊ መን ክቐውም ይኽእል? ንሙሴ ንስኻ ደኣ ተዛረበና እምበር ኣምላኽ ኣይዛረበና ስጋብ ዝብሉ መኺኾም ማለት እዩ። ሽዑ ሙሴ እንታይ ኢሉ ነቲ ህዝቢ ኣህዲእዎ? ኣብ ዘጸኣት ምዕራፍ 20 ቁጽሪ 20 ተኸድና ሙሴ ኸዓ ኢሉ ነቶም ህዝቢ ሓጢኣት ምእንቲ ከይትገብሩ ፍርሓቱ ኣብ ቅድሚኹም ክኸውን ኣምላኽ ምእንቲ ክዕዘበኩም እዩ ዝመጽእ እሞ ኣይትፍርሑ ኢሉ። ንምንታይ? ሓጢኣት ከይትገብሩ፣ ተወሳኺ ድማ ፍርሓቱ ኣብ ቅድሚኹም ክኸውን። እቲ ህዝቢ እስራኤል ክነብር ከሎሲ ኩሉ ግዜ ኣብ ህይወቱ እግዚኣብሔር ኣዝዩ ዘፍርሕ ምዃኑ፣ ኣዝዩ ዝባላዕ ሓዊ ምዃኑ ኣምላኽ ፈሊጡ ከገልግሎ እዩ ዝደሊ። ኣምላኽ ከዓ ንዓና ኣሕዋተይ ንኣምላኽ ብዝፈለጥናሉ፣ ንኣብነት ኢሳያስ ምዕራፍ 6 ተኸይድና ሲ ኢሳያስ እግዚኣብሔር ኣብ ቅዱስ ዝፋኑ ምስ ረኣዮ፣ ዘፈራት ልብሱ ድማ ነቲ መቕደስ ኣምላኽ መሊእዎ ምስ ረኣዮ፣ ሱራፊኤላት ድማ ንእግዚኣብሔር ቅዱስ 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 እግዚኣብሔር፣ ኩላ ምድሪ ድማ ብኽብሩ መሊኣ ኣላ ክብሉ ምስ ሰምዐ ሲ ወይለይ ኢሉ ፈሪሑ ራዕራዕ ኢሉ። ንምንታይ? ንኣምላኽ ስለ ዝረኣዮ፣ ክብሪ እግዚኣብሔር ስለ ዝረኣዮ፣ ህላውነት ኣምላኽ ስለ ዝዳህሰሶ። ስለዚ ካብዚ ተበጊስና እንታይ ንርኢ? ሰብ ንኣምላኽ እንዳፈለጦ ክኸይድ ከሎ፣ ናብ እግዚኣብሔር እንዳቀረበ ክኸይድ ከሎ ኣዝዩ እዩ ከዓ ንኣምላኽ ዝፈርሖ ማለት እዩ። ብመጠን ንኣምላኽ ዝፈለጦ፣ ብመጠን ንእግዚኣብሔር መን ምዃኑ ብዝፈለጦ መጠን እውን ንኣምላኽ ከዓ እንዳፈርሖ ኣብ ህይወቱ ፍርሓት እግዚኣብሔር ዝረአ፣ ከም ድሌቱ ዘይዛረብ፣ ከም ድሌቱ ዘይነብር፣ ከም ድሌቱ ዘይከውን እንዳኾነ ይኸውን ማለት እዩ። ስለዚ እግዚኣብሔር ኣምላኽ ኣዝዩ ኣዝዩ ዘፍርሕ ኣምላኽ እዩ። ኣብ ቅድሚኡ ድማ ክንፈርሕ ራዕራዕ ክንብል ይደልየና። ኣብ ይቕሬታ፣ ኣብ ምዕራፍ 5 ናይ ኤርምያስ ተኸይድና እግዚኣብሔር ነቲ ህዝቢ ክዛረቦ ከሎ እቲ ህዝቢ ምስ ዓለወ፣ እቲ ህዝቢ ምስ ወደቐ፣ ንኻልኦት ኣማልኽቲ እንዳምለኸ ንኣምላኽ ምስ ኣሸገሮ እግዚኣብሔር ብኤርምያስ ገይሩ ነቲ ህዝቢ ከምዚ ኢልዎ። ኤርምያስ ምዕራፍ 5 ቁፅሪ 22፣ ንኣይሲ ኣይምፈራህኩምንን ዶ? ብዘለኣለማዊ ትእዛዝ ገይረ ከይሓልፎ ድበት ንደረት ባሕሪ ዝገበርኩኸ ኣብ ቅድመይ ዶ ራዕራዕ ኣይምበልኩምን? ማዕበሉ እኳ እንተበርትዐ ኣይክእሎን፣ ይሃጽፍ፣ ግናኸ ከቶ ኣይሳገሮን ይብል እግዚኣብሔር። ንዓይሲ ኣይምፈራሕኩምንን ዶ? ምክንያቱ እቲ ህዝቢ ንፍርሓት እግዚኣብሔር ገዲፉ ንኣምላኽ በቃ እግዚኣብሔር ከምዚ የለ፣ ኣምላኽ ከምዚ የለ፣ ንኣምላኽ በቃ ረሲዖም ካልኦት ጓኖት ኣማልኽቲ የምልኹ ነይሮም። ንእግዚኣብሔር በቃ ንዒቖም፣ ንእግዚኣብሔር በቃ ከምዚ ከም ኣምላኽ ምዃኑ ከማን ኣይቆጻጸርዎ። ስለዚ እግዚኣብሔር ንዓይሲ ኣይምፈራሕኩምንን ዶ ክብሎም ከሎ ንርኢ። ብዘለኣለማዊ ትእዛዝ ገይረ ከይሓልፍ ድበት ንደረት ባሕሪ ዝገበርኩኸ ኣብ ቅድመይሲ ራዕ ራዕ ኣይምበልኩምን ዶ እዩ። ስለዚ እግዚኣብሔር ኣብ ውሽጥና ኣሕዋተይ ንኣምላኽ ዝኸውን ቅዱስ ፍርሒ ክህልወና ይግባኣና እዩ። ኣሜን። ዝኾነ ነገር ከጋጥም ከሎ ኣብ ህይወትና፣ ብፍላይ እዚ ንኣምላኽ ምፍራሕ ዝብሎ ዘሎ፣ ንኣምላኽ ምፍራሕ ማለት ንእከይ ምጽላእ፣ ካብ እከይ ምርሓቕ፣ ካብ ክፉእ ዘበለ ርሒቕካ ብመገዲ እግዚኣብሔር ጸኒሕና ክንርኢ ኢና። ትእዛዝ ኣምላኽ እንዳሓለኻ ምንባር ማለት። ስለዚ ሰብሲ ንምንታይ ኣብ ሓጢኣት ይነብር? ንምንታይ ከም ድሌቱ ይገብር? ንምንታይ ከም ድሌቱ ይመላለስ? ንኣምላኽ ስለ ዘይፈርሖ። እንተሪኢኹሞም ኣብ ምዕራፍ 3 ናይ ሮሜ ተሪኢኹም፣ ኣብ ቅድሚ ኣዒንቶም ፍርሓት እግዚኣብሔር የልቦን ኢሉ። እቶም ኣብኡ ዘለዉ ናይ ረሲእነት ክገልጹ ከሎ ጳውሎስ ኩሎም ሓጢኦም ክብሪ ኣምላኽ ስኢኖም ኢሉ። እቲ ሓጢኣቶም ረሲእነቶም ክገልጾ ከሎ ሲ ኣብ ምዕራፍ 3 ቁፅሪ፣ ኣብቲ መወዳእታ ከባቢ ዘላ እንታይ ኢሉ? ምዕራፍ 3 ቁፅሪ 18፣ ኣብ ቅድሚ ኣዒንቶም ፍርሓት ኣምላኽ የልቦን ኢሉ። ኣብ 36 መዝሙር ዳዊት ቁፅሪ 1 ድማ ረሲእ ኢሉ። ኣብ ኣዒንቱ ፍርሓት እግዚኣብሔር የልቦን። ረሲእ ማለት ሲ ሕጊ እግዚኣብሔር ኣፍሪሱ፣ ኣምላኽ ከም ዘየለ፣ ተሓታቲ ከም ዘይኮነ ዘይፈልጥ፣ ከም ድሌቱ ዝመላለስ ማለት ቀይዲ በተኽ። ተደልዩ ሰብ ይቐትል፣ ተደልዩ ይምንዝር፣ ተደልዩ ይሕሱ፣ ተደልዩ ይሰርቕ፣ በቃ ወላ ሓንቲ። ምኽንያቱ ፍርሓት ኣምላኽ የብሉን። ፍርሓት ኣምላኽ ግን ንሰብ እንታይ ይገብሮ እዩ? ልጓም እዩ፣ ይመልሰካ እዩ። ፍርሓት እግዚኣብሔር ንጹህ እዩ፣ ንነፍሲ ኸዓ ይመልሳ ኢሉ ኣምላኽ ይመስገን። ፍርሓት እግዚኣብሔር እንታይ ይገብረካ እዩ? ይመልሰካ። ከም ድሌትካ ከይትንቀሳቐስ፣ ከም ድሌትካ ከይትመላለስ፣ ፍርሓት እግዚኣብሔር ዘለዎ ሰብ እንታይ ይገብር እዩ? ይምለስ እዩ። ይምለስ። ኣምላኽ ይመስገን። ካብ ክፉእ ምግባር ይምለስ። ኣምላኽ ዮሴፍ ንኣብነት ተሪእናዮ ሲ፣ እታ ሰበይቲ ጶጢፋር ክትህውኾ ከላስ ንኣምላኽ ይፈርሕ ስለ ዝነበረ፣ እዚ ነገር እዚ ኣብ ቅድሚ ኣምላኽ ከመይ ኢለ ክገብሮ ይኽእል ኢሉ። ንኣምላኽ ስለ ዝፈርሕ እንታይ ገይሩ? ካብቲ ክፉእ ነገር ይርሕቕ ነይሩ። ንኣምላኽ ዝፈርሕ ሰብ ካብ ሕሜት፣ ካብ ሓሶት፣ ካብ ስርቂ፣ ካብ ዓመፅ፣ ካብ ኩሉ ሓጢኣት ዝበሃል እንታይ ይገብር እዩ? ይርሕቕ እዩ። ንኣምላኽ ዘይፈርሕ ሰብ ግን ኣብ ኩሉ ሓጢኣት ቆምጣዕጣዕ እዩ ዝብል። ስለዚ ንእግዚኣብሔር ምፍራሕ ክንብል ከለና ብቐንዱ ካብ ኩሉ ሓጢኣት ምርሓቕ፣ ኣምላኽ ዝጽየፎ ነገር ምጽያፍ፣ ኣምላኽ ዘይቅበሎ ነገር ከዓ ሪጀክት ከም ምባል ኢና ንርኢ ዘለና። እግዚኣብሔር ዝተመስገነን ዝተባረኸን ይኹን። ኢየሱስ ጎይታ እዩ። ስለዚ ከምቲ ኣብ ዘዳግም ዝርኤናዮ ምዕራፍ 10፣ ወእስራኤል ሕጂ ኸ እግዚኣብሔር ኣምላኽ ክትፈርሖ፣ ብኩሉ መገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኩሉ ልብኻ ብኩሉ ነፍስኻ ከተገልግሎ ምእንቲ ክጽብቐልካ፣ እዚ ኣነ ሎሚ ዝእዝዘካ ዘለኹ ናይ እግዚኣብሔር ትእዛዛትን ሕጋጋትን ክትሕሉ ተዘይኮይኑሲ እግዚኣብሔር ካባኻ ዝደልዮ እንታይ እዩ ይብል። እዚ ኣምላኽ ኣሕዋተይ ካባና ዝደልዮ ምእንቲ ክፅብቐልና እዩ። እዚ ከዓ ምእንቲ ሰናይ ክንረክብ፣ ምእንቲ ደሓን ክንረክብ፣ ምእንቲ ክንባረኽ፣ ምእንቲ ህይወትና ክልምልም እዩ እዚ ኩሉ ንዛረቦ ዘለና። ስለዚ ንእግዚኣብሔር ዝፈርሕ ሰብ ይባረኽ እዩ። ንኣምላኽ ብፍርሓት፣ ብቅድስና፣ ብርዓድ፣ ከምቲ ኣብ ዕብራውያን 12 ዝረኣናዮ ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ ንቕበል ካብ ኮናሲ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እንዳገልገልና ነመስግን ክብሎ ከሎ ንርኢ። እግዚኣብሔር ዝተመስገነ ይኹን። ኣምላኽ ኣሕዋተይ በቶም ዘፍቅርዎ ይሕጎስ እዩ፣ በቶም ዝፈርሕዎ ይሕጎስ እዩ፣ በቶም ንጸጉ ዝጽበዩ ይሕጎስ እዩ። መዝሙር ዳዊት 147 ቁጽሪ 11 እግዚኣብሔር ኢሉ በቶም ዝፈርሕዎ ይሕጎስ። ኣሜን። ዓንተ ጎይታ ነርና ኣብ 11 ቁጽሪ 3 ናይ ኢሳያስ ተሓጓሱ ድማ ኣብ ፍርሓት እግዚኣብሔር ክኸውን ኢሉ። ንኣምላኽ ብምፍርሑስ ይሕጎስ። ኣብ ምዕራፍ 2 ናይ መዝሙር ዳዊት ድማ እንታይ ኢልና? ንእግዚኣብሔር ብፍርሓት ኣገልግልዎ፣ ብረዓድ ከዓ ተሓጎሱ ኢሉ። ኣብዚ ድማ እንታይ ይብለና ኣሎ? በንጻሩ ማለት እዩ። እግዚኣብሔር ሲ በቶም ዝፈርሕዎ ይሕጎስ እዩ። እቶም ንኣምላኽ ዝፈርሕዎ በቲ ፍርሓቱ ይሕጎስ እዮም። ኣምላኽ ድማ በቶም ዝፈርሕዎ ይሕጎስ፣ በቶም ንጸጉ ዝጽበዩ ድማ ይሕጎስ ክንብል። እዚ ኣምላኽ ዝሕጎሰሉ ህይወት፣ ኣምላኽ ካብ ሰማይ ዘስምሮ ባህ ዝብሎ ህይወት እንታይ እዩ? ንኣምላኽ ብምፍራሕ ንዕኡ ዝፈርሕዎ ክርኢ ከሎ ኣምላኽ ባህ ይብሎ። ኣሕዋተይ፣ ንእግዚኣብሔር ዝፈርሕ ክትርኢ ከለኻ ባህ ይብለካ። ኣሜን። እቲ ንኣምላኽ ዝፈርሕ ሰብ ሲ ብፁዕ እዩ። ኣብ መዝሙር 112 እንታይ ይብል ሲ? እቲ ንእግዚኣብሔር ዝፈርሖ ሰብ ሲ ብፁዕ እዩ። ብሕጋጋቱ ባህ ዝብሎ ሰብ ሲ ብፁዕ እዩ። እቲ ንእግዚኣብሔር ዝፈርሖ ብትእዛዛቱ እውን ባህ ዝብሎ ሰብ ሲ ብፁዕ እዩ ይብለና። ስለዚ ንእግዚኣብሔር ዝፈርሕ ሰብ ብፁዕ እዩ። ንኣምላኽ ዝፈርሕ ሰብ፣ ካብ ኩሉ እከይ እንዳረሓቐ ዝመላለስ ሰብ ኣዝዩ ብፁዕ እዩ። መዝሙር ዳዊት 86 ቁጽሪ 11 እንታይ ኢሉ ኣሎ? ወእግዚኣብሔር ኢሉ ብሓቅኻ፣ በታ ናይ እግዚኣብሔር ሓቂ ብሓቅኻ ክመላለስ መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ። እዚ ንኣምላኽ ምፍራሕ ንብሎ ዘለና ከዓ ንይምሰል ወይ ድማ ንረኣይኒ ዘይኮነስ ምስ ልብና ምትሓሓዝ ዘለዎ እዩ። ማለትና ኮይንና ንኾኖ ነገር እዩ። ኣብ ክርስትና፣ እንድሕር ሰብ ከምዚ ናይ ድራማ ሰብ ተኾይኑ ግብዝ ትብል ቃል ኣላ። ግብዝ ማለት ሲ ኣብ ህይወቱ ዘየለ ነገር ግን መሲሉ ዝረአ ማለት እዩ። ኣክተር፣ ሓደ ተዋሳኣይ ማለት እዩ። ስለዚ ፈሪሳውያን ኣብ ህይወቶም ዘየለ ነቲ ህዝቢ ይምህርዎ ድማ ጻዕዳ ክዳውንቲ ተኸዲኖም፣ ወለል ዝብል ጻዕዳ ጽቡቕ ተኸዲኖም፣ ጻድቃን መሲሎም ነቲ ህዝቢ ይረኣዩ ነይሮም። ብውሽጦም እንታይ እዮም? ዝምንጥሉ ተዃሉ፣ ኣመናዝር፣ ልቕሉቓት መቓብር፣ ዓመፀኛታት እዮም ነይሮም። እንድሕር ኣብ ልብኻ ዘየለ ግናኸ መሲልካ ትረአ ኮንካ እንታይ ኢኻ? ቅድሚ ኣምላኽ ግቡዝ ኢኻ። ግቡዝ ሰብ ድማ መወዳእታ እንታይ ኣለዎ? ፍርዲ ኣለዎ። ኣብ ቅድሚ እግዚኣብሔር ከም ዝፈርዶ፣ ብፍላይ 23 ናይ ማቴዎስ ተሪእና ብዛዕባ ግብዝና ፈሪሳውነትን ኣምላኽ ከመይ ከም ዝጽየፎም፣ ኣምላኽ ከመይ ከም ዝፍንፍኖም ርእይዎም ማለት እዩ። ከምኡ ከም ዝበለ ንርኢ። ስለዚ እግዚኣብሔር ንኣምላኽ ዝፈርሕ ልቢ እንታይ ይብል ኣሎ እዚ ዘማሪ? ልበይ ኣዳልዎ፣ ንስምካ ክፈርሖ፣ ንዓኻ ክፈርሓካስ ልበይ ኣዳልዎ። ኣምላኽ ዝተመስገነ ይኹን። ከምቲ ኣብ ላዕሊ ዝረኣና እዚ ካባይ ከይዘብሉሲ ንፍርሓተይ ኣብ ንሓዋሩ ኣብ ልቦም ከንብሮ እየ። ስለዚ እዚ ንልበይ ኣዳልዎ ከዓሲ ኣብ ውሽጠይ ፍርሓትካ ኣቐምጥ፣ ክፈርሓካስ ደግፈኒ እዩ ዝጽሊ ዘሎ። ስሙ ይባረኽ። ወሲኹ እውን ኣብ መዝሙር 119 ተሪእና ቁጽሪ 38 ነቲ ናብ ፍርሓትካ ዝመርሕ ቃል ኣብ ባርያኻ ኣጽንዓዮ። እንታይ? ነቲ ናብ ፍርሓትካ፣ ናብ ፍርሓት እግዚኣብሔር ዝመርሕ ቃል እንታይ ግበሮ ኢሉ? ኣብ ባርያኻ ኣጽንዓዮ። ከመይ ጥዑም ቃል ኣሕዋተይ፣ እግዚኣብሔር ዝተመስገነ ይኹን። እግዚኣብሔር ክንፈርሖ፣ ኣምላኽ ኣብ ቅድሚኡ ክንፈርሕ፣ ንቃላቱ ኣብ ልብና የጽንዓዮ። ኣሜን። ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ። እግዚኣብሔር ዝተመስገነን ዝተባረኸን ይኹን። የሱስ ጎይታ እዩ። ኣብ መጽሓፍ ቅዱስ ንዝክር ተኾይንና ዮናስ ኣሎ። ዮናስ ተሪእናዮ እንታይ ኢሉ ምስ ሓተትዎ፣ መን ኢኻ እንታዋይ ኢኻ ምስ በሉ፣ ኣብታ ማዕበል ኮይኑ ኣብታ መርከብ ኮይኑ ዮናስ እንታይ ኢሉ መሊስሎም? ኣነ እብራዊ እየ፣ ነቲ ባሕርን ንቑጽን ዝፈጠረ ኣምላኽ ሰማይ ከዓ እፈርሖ እየ። መን ኢኻ ኢሉ ምስ ተሓተተሲ ኣነ እብራዊ እየ፣ ነቲ ንቑፅን ባሕርን ዝፈጠረ ኣምላኽ ሰማይ ከዓ እፈርሖ እየ ክብል ከሎ ንርኢ። ስለዚ ዮናስ ክንርኢ ከለና ሲ መንነቱ እንታይ እዩ? ንኣምላኽ ዝፈርሕ። መን ኢኻ ተባሂሉ ምስ ተሓተተ ሲ እብራዊ ንኣምላኽ ከዓ ከም ዝፈርሕ ገሊፁ። ስለዚ ንሕና እውን እግዚኣብሔር እንታይ ይደልየና እዩ? እዚ ኣብ ዮናስ ምዕራፍ 1 ቁፅሪ 9 ኣለና። ኣምላኽ ክንፈርሖ ይደልየና እዩ። ኣሜን። ከምቲ ከም ዮናስ እግዚኣብሔር መን ኢኻ ኢሉ፣ I mean፣ መን ኢኻ ኢሎም ምስ ሓተትዎ ሲ ኣነ ነቲ ንቑፅን ባሕርን ዝፈጠረ ኣምላኽ ሰማይ እፈርሖ ኢሉ። ኣብ መዝሙር ዳዊት 119 ቁፅሪ 63 ድማ ኣነ ኢሉ ብፃይ እቶም ዝፈርሑኻ ኩሎም ትእዛዛትካ ዝሕልውን እየ። ብፍላይ እዚ ፍርሓት እግዚኣብሔር ዝበሃል ሰባት ከምዚ ንኣምላኽ ምኽባር ገለ ኢሎም ብዙሕ ነታ ቃል ክገልፅዋ ይፍትኑ እዮም ብዙሓት ሰበኽቲ። ግን እታ ቀንዲ ዕላማ ኣብ ፍርሓት እግዚኣብሔር ኣብ ውሽጥኻ ፍርሓት ኣምላኽ ሃሊካ ትእዛዝ ኣምላኽ ምሕላው እዩ። ነፍሲ ወከፍ ፍርሓት እግዚኣብሔር ኣብ ዘለዎ እንታይ ኣሎ? ብዛዕባ ትእዛዝ ኣምላኽ ምሕላው፣ ንኣምላኽ ከዓ ፍቓዱ ምፍፃም ዘጠቓለለ እዩ። ስለዚ ሲምፕል ነገር ንዛረብ ዘለና ንኣምላኽ ምፍራሕ ክበሃል ከሎ ሲ ትእዛዝ ኣምላኽ ምሕላው፣ ንኣምላኽ ፈሪሕካ ካብ እከይ ዘበለ ምርሓቕ ኢና ንዛረብ ዘለና። እግዚኣብሔር ዝተመስገነ ይኹን። ፍርሓት እግዚኣብሔር ኣብ ተደጋጋሚ ንኣብነት ኣብ ምሳሌ ምዕራፍ 1:7፣ ከምኡውን ኣብ ምሳሌ ምዕራፍ 9፣ ከምኡውን ኣብ መዝሙር 111፣ ከምኡውን ኣብ ኢዮብ 28:28 ዝተመሳሰለ ቃላት ኣለዋ። እንታይ ዝብላ? ፍርሓት እግዚኣብሔር መጀመርታ ጥበብ እዩ። ኩሎም ሰናይ ልቢ ዘለዎም ከዓ ምስጋንኡ፣ ኩሎም ሰናይ ልቦና ዝገብርዎ ኩሎም ከዓ ሰናይ ልቦና ኣለዎ። ኣብ ምሳሌ 1:7 ድማ ፍርሓት እግዚኣብሔር ንጥበብ መጀመርያ እዩ። እዚ ጥበብ እዩ ተባሂሉ ዘሎ ኣብ ምሳሌ ብፍላይ ተሪኢኹሞ ብምሉእ ብዛዕባ ጥበብ፣ ምስትውዓል፣ ኣእምሮ፣ ኮታስ ናብራ እዩ ዝዛረብ። ናብራ ኣብዛ ምድርስ ከመይ ኢሉ ሰብ ይነብር። ሕጂ ነዚ ኩሉ መሰረታዊ ነገር ከምፅእ ከሎ እታ ቀዳመይቲ ናይ ናብራ ጥበብ እንታይ እያ? ንኣምላኽ ምፍራሕ። ክትባረኽ ተኾንካ፣ በረኸት እግዚኣብሔር ክትፀግብ፣ ብሰላም ሃዲእካ ክትነብር፣ ካብ ጭንቀት ካብ ፀበባ ሃዲእካ ክትነብር እታ መሰረታዊት ነገር እንታይ እያ? ንኣምላኽ ምፍራሕ። ንእግዚኣብሔር ዝፈርሕ ሰብ እንታይ ዝገብር? ጥበበኛ እዩ። ጥበበኛ ድማ እንታይ ኢሉ መፅሓፍ ቅዱስ? ጥበብ እቲ ለባምሲ መገዱ ምፍላጥ እዩ ዝብል ቃል ኣሎ ኣብ ምሳሌ። ስለዚ ንኣምላኽ ንፈርሖ ተኾይንና መገድና ንፈልጥ፣ ጥበበኛታት ንኸውን፣ ካብ እከይ ዘበለ ንርሕቕ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ስለዚ ፍርሓት እግዚኣብሔር ናይ ጥበብ መጀመርታ እዩ። ኣብ ህይወት ክነብር ከለና፣ ኣብዛ ህይወት እዚኣ ዋላ ኣብታ ትመፅእ ህይወት ክንመላለስ ከለና ዝዓበየ ዓስቢ ዘለዎ እንታይ እዩ? ንኣምላኽ እንዳፈራሕካ ትነብሮ ናብራ እዩ። ንኣምላኽ ምፍራሕ ግን ንእግዚኣብሔር ምፍራሕ ወይ ድማ ከም ዝብሎ ዘለና መጀመርታ ጥበብ ንእግዚኣብሔር ምፍራሕ ከም ከለና ንእግዚኣብሔር ምፍራሕ እንታይ ምዃኑ ኣዝያ ትገልፅ ቃል ኣብ ምዕራፍ 8:13 ናይ ምሳሌ ኣላትና። ንእግዚኣብሔር ምፍራሕ ንኽፉእ ምፅላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እፀልኦ እየ። ንእግዚኣብሔር ምፍራሕ እንታይ ምግባር እዩ? ቀንዲ መሰረቱ ክፉእ ምፅላእ፣ እከይ ምፅላእ፣ ትዕቢት ምፅላእ፣ ቄናን ዘረባ ምፅላእ። ከምኡ ከዓ እንታይ? ትእዛዝ እግዚኣብሔር ግን ምሕላው፣ ፍቓድ እግዚኣብሔር ግን ምፍፃም፣ ብመገዲ ኣምላኽ ምምልላስ፣ ካብ እከይ ከዓ ምርሓቕ ማለት እዩ። ኣብ መዝሙር 34 እንታይ ዝብል ቃል ኣሎ? ደቀየ እዩ ፍርሓት እግዚኣብሔር ክምህረኩም ሲ ንዑ ስምዑኒ። ሽዑ ፍርሓት እግዚኣብሔር ክምህሮም ከሎ፣ ንኣምላኽ ምፍራሕ ክበሃል ከሎ እንታይ ምዃኑ ክነግሮም ከሎ፣ ህይወት ዝፈቱ ኢሉ ፅቡቕ መዓልትታት ክርኢ ዝደሊ ሰብ መን ኣሎ? መልሓስካ ካብ እከይ፣ ከናፍርካ ካብ ምዝራብ ጥልመት ሓሉ፣ ካብ እከይ ርሓቕ፣ ሰናይ ከዓ ግበር፣ ንሰላም ድለያ ሰዓባ እውን። ኣዒንቲ እግዚኣብሔር ናብ ጻድቃን እየን፣ ኣእዛኑ ከዓ ናብ ኣውያቶም እየን እንዳበለ ይቕፅል። የዒንቲ እግዚኣብሔር ግና ንረሲኣን ከም ዝፀረሮም፣ ንገበርቲ እከይ ከም ዝፀረሮም ኣብ መዝሙር 34 ካብ 11 ጀሚሩ ስጋብ 16 ዘሎ ይዛረብ። ስለዚ ፍርሓት እግዚኣብሔር ክንብል ከለና እቲ ፍርሓት ኣምላኽ ማለት ህይወት ትፈቱ ዶ? ህይወት ፅቡቕ፣ ኣብ ዘመን ህይወትካ ፅቡቕ ክትርኢ ዘሎ፣ ፅቡቕ መዓልትታት ክርኢ ዘይደሊ ሰብ መን ኣሎ? ኩልና መቸም ምስ ሰብ ተሓቲትካ ኩሉ ግዜ ፅቡቕ ክኾነሉ እዩ ዝደሊ። እቲ ፅቡቕ መታን ክኾነሉ ግን ከመይ ገይሩ ፅቡቕ ከም ዝረክብ ኣይፈልጥን እዩ። መፅሓፍ ቅዱስ ግን ብቕልል ዝበለ ኣገባብ እንታይ ኢልና? ህይወት ዝፈቱ፣ ፅቡቕ መዓልትታት ክርኢ ዝደሊ ሰብ መን ኣሎ ኢልና። ነፍሲ ወከፍና ኣነ ኢና ንብል፣ ሓቀይ? ማለት ህይወት ንፈቱ ኢና፣ ጽቡቕ መዓልታት ኢና ክንርኢ እንደሊ። ነዚ ኩሉ ግን እንታይ ኢልና? ፍርሓት እግዚኣብሔር። ንሱ እንታይ ዘጠቓለለ? መልሓስ ብፍላይ ካብ እከይ፣ ካብ ሕሜት፣ ካብ ጸርፊ፣ ካብ እከይ ነገር ምዝራብ፣ ከናፍርካ እውን ካብ ጥልመት ምሕላው፣ ካብ እከይ ምርሓቅ፣ ካብ ኩሉ እከይ ክበሃል ከሎ ኩሉ ዓይነት ሓጢኣት ካብኡ ምርሓቅ፣ ሰናይ ከዓ ምግባር፣ ንሰላም ምድላይ፣ ንሰላም ከዓ ምስዓብ። ኣምላኽ ይመስገን። ከምዚ ዓይነት ህይወት ዘለዎ ሰብ እንታይ እዩ? ጻድቕ እዩ፣ እግዚኣብሔር ዝፈርሕ እዩ። ከምዚ ዓይነት ሰብ ከዓ የዒንቲ እግዚኣብሔር ኩሉ ግዜ ኣብኡ እየ፣ ክሕልዎ፣ ክባርኾ፣ ክከናኸኖ፣ የዒንቲ እግዚኣብሔር ኩሉ ግዜ ኣባኻ እየን ማለት እዩ። ኣእዛኑ ከዓ ናብ ኣውያተን እየን። ነዚ ብፍርሓት ኣምላኽ ዝመላለስ ሰብ ከዓ እግዚኣብሔር ጸሎቱ ክሰምዖ፣ ድሌቱ ክሰምዖ፣ ሃረርቱ ክሰምዖ ኩሉ ግዜ የእዛኑ ናብቲ ንኣምላኽ ዝፈርሕ ሰብ ምስ ጸለወ እዩ። ስለዚ ኣምላኽ ይመስገን፣ ንእግዚኣብሔር ምፍራሕ ጥበብ እዩ። 28 ኢዮብ እንታይ ይብል? ንሰብ ድማ ኢሉ፣ እንሆ ፍርሓት፣ እንሆ ኢሉ፣ ፍርሓት እግዚኣብሔር ጥበብ እዩ። ካብ ክፉእ ምርሓቅ ከዓ ምስትውዓል እዩ። ብፍላይ ኣብዚ 28 ኢዮብ ተሪኢኹሞ፣ ጥበብ ኣበይ ቦታኣ፣ ምስትውዓል ከ ኣበይ እያ ትርከብ እዩ? ነታ ጥበብሲ ይደልያ እዩ ዘሎ። ኣብ መወዳእታ እዩ ዝዛረብ ዘሎ ማለት እዩ። ተሪኢኹሞ እቲ ሙሉእ ምዕራፍ ተንቢብናዮ፣ ጥበብ ኣበይ እያ ትርከብ፣ ጥበብ ኣበይ እያ ቦታኣ፣ ከምዚ ኣብ በረኻ የለን፣ ኣብ ኢትዮጵያ የለን፣ ኣብ ገለ፣ ኣብ ኩሉ ይስእና ማለት እዩ። ኣብ መወዳእታ ግን ቦታ ኣበይ ምዃኑ ይነግረና ኣሎ። ጥበብ ፍርሓት እግዚኣብሔር። ኣሜን። ጥበብ ካብ ቦታ ናብ ቦታ ኬድካ ትረኽቦ ኣይኮነን። ጥበብ ኣብ ቤት ትምህርትታት፣ ኣብ ዩኒቨርሲቲታት ኣትያካ ትረኽቦ ኣይኮነን። ካልእ ኩሉ ጥበብ እንታይ እዩ? ፍርሓት እግዚኣብሔር ዘይብሉ ጥበብ ኣብ ቅድሚ ኣምላኽ ዕሽነት። ጥበብ እዛ ዓለም እዚኣ እዩ መጽሓፍ ቅዱስ። ኣብ ኣምላኽ እንታይ እዩ? ዕሽነት ይብለና። ቀዳማይ ቆሮንቶስ ምዕራፍ 2፣ ኣሚን፣ ምዕራፍ 1። ኣብ ቅድሚ እግዚኣብሔር ፍርሓት ኣምላኽ መሰረቱ ዘይኮነ ጥበብ ዘበለ ኩሉ እንታይ እዩ? ዕሽነት እዩ። ኣምላኽ ዝተመስገነ። ስለዚ ኩሉ ጥበብ፣ ኩሉ ፍልጠት ትርጉም ዘለዎ መኣስ እዩ? ንኣምላኽ ምፍራሕ ምስ ዝህልዎ እዩ። ሰብ ሳይንቲስት ክኸውን ይኽእል፣ ፊሎዞፈር ክኸውን ይኽእል፣ ዓብዪ ዓብዪ ነገር ዘለዎ ክኸውን ይኽእል እዩ። ንኣምላኽ ዘይፈርሕ እንተኾይኑ ግን ንሱ እንታይ እዩ? ኣብ ቅድሚ ኣምላኽ ዓሻ እዩ። እግዚኣብሔር ዝተመስገነ ይኹን። ስለዚ ንኣምላኽ ፍርሓት እግዚኣብሔር ጥበብ እዩ። ጥበብ ቦታኣ ኣብ ንእግዚኣብሔር ምፍራሕ እዩ። ዋላ ኣብ ምሳሌ ምዕራፍ 2 ጥበብን ምስትውዓልን ካብ መን ዝወፃ? ካብ እግዚኣብሔር እየን ዝወፃ ክብለና ንርኢ። ኣምላኽ ዝተመስገነ ይኹን። ስለዚ ፍርሓት እግዚኣብሔር ክህልወና፣ ፍርሓት እግዚኣብሔር እንተሃልዩና ከዓ መሰረታዊ ዝኾነ ኣብዛ ምድሪ ክንነብር ከለና ጎይታ እንታይ ኢሉ? እቲ ብመዓልቲ ዝመላለስ ብብርሃን እዛ ዓለም እዚኣ እዩ ዝመላለስ እሞ ኣይዕንቀፍን ኢሉ። እቲ ብጸልማት ዝኸይድ ግና እንታይ ከም ዘሎ ኣብ ቅድሚ ኣይፈልጥን እሞ ይዕንቀፍ። ስለዚ ጥበብ ክንብል ከለና ብርሃን ኢና ንዛረብ ዘለና። ብዛዕባ ምስትውዓል ጥበብ እዚ ኩሉ ኢንላይትመንት፣ ብርሃን፣ ብርሃን ናይ እግዚኣብሔር እዩ። ኣሜን። ስለዚ በዚ ናይ እግዚኣብሔር ጥበብ ብምስትውዓል ክመላለስ ከሎ ሰብ ብብርሃን እዩ ዝመላለስ። እቲ ብጎይታ ዘይኣምን፣ እቲ ኣብ ጎይታ ዘየሎ ግን እንታይ እዩ? ኩሉ ህይወት እንታይ እዩ ዝነብር? እንዳተዓንቀፈ፣ እንዳተሰበረ፣ እንዳወደቐ፣ እንዳተጨፍለቐ፣ እንዳበኸየ፣ ኡይ እንዳበለ እዩ ዝነብር። ንምንታይ? ብርሃን የብሉን፣ ጥበብ የብሉን፣ ፍልጠት ኣምላኽ የብሉን። ከምኡ ምዃኑ ከዓ ዝመፀ ውሕጅ ይወስዶ ማለት እዩ። ስለዚ እቲ ንእግዚኣብሔር ዝፈርሕ ግን ብብርሃን እዩ ዝመላለስ፣ ብጥበብ እዩ ዝመላለስ። ካብ ዳዊት ኢሉ መጽሓፍ ቅዱስ ኣብ ቅድሚ ሳኦል ክቐትሎ እዩ ዝደሊ ነይሩ ዳዊት፣ ሓቀይ። ዳዊት ግን ኢሉ ኣብ ቤት ሳኦል ብምስትውዓል ይኣቱን ይወፅእ ነበር። ብምስትውዓል ይኣቱን ይወፅእን ስለ ዝነበረ እንታይ ገበረ? ኣይተጎደአን። ኣምላኽ ዝተመስገነ ይኹን። ኣሜን። ዳዊት ኣይገበረን፣ ኣይተጎደአን። ስለዚ ብምስትውዓል ብጥበብ ዝመላለስ ኣይጎዳእን እዩ። ኣስተውዓሊ ሰብ ንነፍሱ ይባልሃ እዩ፣ እከይ ከዓ ኣይረኽቦን እዩ። እግዚኣብሔር ይመስገን። ስለዚ ኩሉ መዓልቲ ልብና ፍርሓት እግዚኣብሔር ይሃልዎ። ኣብ ምሳሌ 23 ቁጥሪ 17፣ 18 እንታይ ይብል? ብርግጽ ዓስቢ ኣሎ፣ ትጽቢትካ ከዓ ከንቱ ኣይክኸውንን እዩ እሞ ልብኻ ኩሉ መዓልቲ፣ መዓስ መዓስ? ኩሉ መዓልቲ ፍርሓት እግዚኣብሔር ይሃልዎ እምበር ብሓጢኣተኛታት ኣይትቕናእ እዩ። ንኣምላኽ ምፍራሕ ኣሕዋተይ ዓስቢ ኣሎ። ስለዚ መጽሓፍ ቅዱስ ብርግጽ ዓስቢ ኣሎ። ኣምላኽ ኢሉ ኣብ ዕብራውያን 6 እቲ ንቅዱሳን ዘገልገልኩሞን እተገልግልዎ ዘለኹምን ዝርስዕ ገፋዒ ኣምላኽ ኣይኮነን። ከምኡ እውን ወሲኹ ኣብ 11 ቁጥሪ 6 ናይ ዕብራውያን እቲ ናብ ኣምላኽ ክመጽእ ዝደሊ ኣምላኽ ከም ዘሎ፣ ነቶም ዝደልይዎ ድማ ዓስቢ ከም ዝህቦም ክኣምን ይግብኦ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ይብለና። ስለዚ እቲ ናብ ኣምላኽ ዝመፅእ ፍቓድ እግዚኣብሔር ክገብር ዝደሊ፣ ምስ ኣምላኽ ክመላለስ ዝደሊ ብሓቂ ዓስቢ ኣለዎ። ስለዚ ብርግፅ ዓስቢ ኣሎ ዝብለና ዘሎ። ንኣምላኽ ምፍራሕ ከዓ ዓስቢ ኣለዎ። ኣሜን። ንኣምላኽ ምፍራሕ ዓስቢ ኣለዎ። ሓንቲ ጥቕሲ ከንብበልኩም፣ እቲ ብፅድቂ ኣብ ቅድሚ እግዚኣብሔር ምምላስ ዓስቢ ከም ዘለዎ ዝገልፅ ኣብ ኢዮብ ምዕራፍ 8፣ ኢዮብ ምዕራፍ 8 ካብ ቁፅሪ 5 ጀሚሩ እንታይ ይብል? ንስኻ ኢሉ ንኣምላኽ ተጠንቂቕካ እንተ ደሊኻዮ፣ ነቲ ኩሉ ዝኽእል እውን ምሕረት እንተ ለሚንካዮ፣ ንፁህን ፃድቕን እንተኾንካ፣ ብርግፅ ንሱ ንረድኤትካ ክትንስእ፣ ነታ ማሕደር ፅድቅኻ እውን ከልምዓ እዩ። መጀመርታኻ ንእሽቶ ተኾነ እኳ መወዳእታኻ ግና እምብዛ ክበልፅ ይብለና። ስለዚ እቲ ንእግዚኣብሔር ዝፈርሕ ሰብ መወዳእትኡ እምብዛ ፅቡቕ እዩ፣ መወዳእትኡ እምብዛ ብሉፅ እዩ። ንእግዚኣብሔር ዝፈርሕ ከዓ እንታይ ኢሉ? ነታ ማሕደር ፅድቁ እግዚኣብሔር ከም ዘልምዓ፣ ብርግፅ ኣምላኽ ከዓ ንረድኤቱ ከም ዝትስእ ይነግረና ኣሎ። ኣምላኽ ዝተመስገነ ይኹን። ኣሜን። ስለዚ እግዚኣብሔር ኣሕዋተይ ንኣምላኽ ክንፈርሖ፣ ብፍርሓት ኣምላኽ ክንመላለስ ኣለና። ካልኣይ ኣብዛ ኢዮብ ከለኹ ከይወፃእኹ ኣብ ምዕራፍ 6 እንታይ ዝብል ቃል ኣሎ? እቲ ንብፃዩ ምሕረት ዘይገብረሉ ኢሉ ንፍርሓት እቲ ኩሉ ዝኽእል ይሓድጎ። ድሕር ልብና ቂምታ ዝሕዝ፣ ተቐያሚ፣ ጉሁይ፣ ንኣሕዋትና ይቕረ ዘይንብል ተኾይንና፣ ምሕረት ዘይንገብር ተኾይንና ከዓ ካብ ፍርሓት ኣምላኽ ርሒቕና ኣለና ማለት እዩ። ስለዚ ንኣምላኽ ዝፈርሕ ሰብ እንታይ ዝገብር እዩ? ምሕረት ዝገብር፣ ይቕረ ዝብል፣ ንኣሕዋቱ ዝድንግፅ፣ ንኣሕዋቱ ዘፍቅር እዩ። እዚ ሕጂ መሰረታዊ ፕሪንስፕል ናይ ህይወት፣ ስርዓት ኣገባብ ናይ ህይወት እዩ ኣምላኽ። ስለዚ ኩልና እቶም ንኣምላኽ ንፈርሕ ሰባት እንታይ ክንኮን ይግብኣና እዩ? ምሕረት ንገብር፣ ይቕረ እንብል ሰባት ክንኮን ይግብኣና እዩ። ንብፃይና ምሕረት ዘይንገብረሉ ተኾይና ግን ንፍርሓት እቲ ኩሉ ዝኽእል ከም ዝሓደግናዮ፣ ንእግዚኣብሔር ከም ዘይንፈርሖ፣ ፈፂምና ምስ ኣምላኽ ከም ዘየለና ኣብ ኢዮብ ምዕራፍ 6 ቁፅሪ 14 ንርኢ ማለት እዩ። እግዚኣብሔር ዝተመስገነ ይኹን። ኣሜን። ስለዚ እግዚኣብሔር ኣምላኽ ክንፈርሖ ጸጋ የብዝሓልና። ኩሉ መዓልቲ ልብኻ እዩ፣ ኩሉ መዓልቲ ፍርሓት ይሃልዎ። እግዚኣብሔር ዝተመስገነ ይኹን። ኣብ ምሳሌ 22 ድማ እንታይ ይብለና? ዓስቢ ትሕትናን ፍርሓት እግዚኣብሔርን ሲ ሃብቲ፣ ክብረት፣ ህይወት ይብለና። ምሳሌ 22 ቁፅሪ 4። ዓስቢ ትሕትና፣ ትሑት ምዃንካ፣ ንኣምላኽ ትፈርሕ ምዃንካ ሲ እንታይ ኣለካ? ዓስቢ፣ ሃብቲ ኢሉ፣ ክብረት ኢሉ፣ ህይወት ኢሉ ኣምላኽ ይመስገን። ስለዚ እቲ ንኣምላኽ ዝፈርሕ ሰብ ከምዚ ኢሉ እዩ ዝባረኽ። ንኣምላኽ ምፍራሕ ዓስቢ ኣለዎ። ብርግፅ ዓስቢ ኣለዎ ኣሕዋት። ስለዚ ኩሉ መዓልቲ ንኣምላኽ ክንፈርሖ ይደልየና። ከምኡ እውን ካብ እግዚኣብሔር ዝኸውን ምሕረት፣ ከምዚ ኢዮብ ዝረአናዮ በረኸት፣ ምሕረት፣ ብርግፅ ኣምላኽ ንረድኤትካ ክትስእ፣ ንማሕደር ፅድቅኻ እውን ከልምዓ ኢልዎ። እንደገና ወሲኹ እውን መጀመርታኻ እኳ ንእሽቶ ተኾነሲ መወዳእታኻ ግና እምብዛ ክበልፅ ኢልዎ። ስለዚ እቲ ንእግዚኣብሔር ዝፈርሕ ሰብ በረኸት ኣለዎ። ካብ ኣምላኽ እውን እንታይ ኢሉ? ኣብ መዝሙር 103 ብፍላይ ሰማይ ኢሉ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርሕዎ ይሰጥሕ። ኩሉ ግዜ ህይወትካ ሲ ንኣምላኽ ትፈርሕ ተኾንካ ኣብ ትሕቲ ምሕረት ኢኻ ዘለኻ፣ ኣብ ትሕቲ ምሕረት እግዚኣብሔር። ሰብ ንኣምላኽ ዝፈርሖ ተኾይኑ እግዚኣብሔር እንታይ ዝገብሮ? ኩሉ ግዜ ምሕረቱ ኣባኻ ስልጡን እዩ፣ ምሕረቱ ኣባኻ ዕዙዝ እዩ። ምኽንያቱ ንኣምላኽ ትፈርሖ ኢኻ። እዚ ፍሉይ በረኸት ናይ እግዚኣብሔር ኣሕዋት። ወሲኹ እውን እንታይ ኢሉ? ምሕረት እግዚኣብሔር ኣብቶም ዝፈርሕዎ ኢሉ ካብ ዘለኣለም ንዘለኣለም ይነብር። ስለዚ ኣብ መዝሙር 118 እቶም ምሕረቱን ዘለኣለም ይነብር እሞ እቶም ንእግዚኣብሔር ዝፈርሕዎ ከምዚ ይበሉ እዩ። ኣሕዋተይ ንኣምላኽ ንፈርሖ ተኾይንና ምሕረቱ ንዘለኣለም ካብ ዘለኣለም ኣባና እዩ ዝነብር። ምሕረት ኣሕዋት፣ ምሕረት ጥዑም እዩ። እግዚኣብሔር ክምሕረካ ከሎ፣ እግዚኣብሔር ሓጢኣትካ ይቕረ ክብለካ ከሎ፣ እዚ ኣዝዩ ጥዑም እዩ ኣሕዋት። ስለዚ ንኣምላኽ ክንፈርሖ፣ ምሕረት ከዓ ክበዝሓልና፣ ኩሉ ግዜ ንእግዚኣብሔር ዝፈርሕ ልቢ ኣምላኽ ክህልወና ይደልየና። ከምኡ እውን ብፍላይ ኣብ ምሳሌ ተደጋጋሚ ቃላት ኣሎ ብዛዕባ ንኣምላኽ ዝፈርሕ ሰብ ዓስቢ ከም ዘለዎ፣ እግዚኣብሔር ዝፈርሕ ሰብ ከመይ ከም ዝኾነ ክዛረብ ከሎ ኣብ ምሳሌ 19 ከምዚ ኢሉ፣ ፍርሓት እግዚኣብሔር ኢሉ ናብ ህይወት የብፅሕ፣ ሳልኡ ሰብ ፀጊቡ ይሓድር፣ ክፉእ ከዓ ኣይረኽቦን። እንታይ? ፍርሓት እግዚኣብሔር። ፍርሓት እግዚኣብሔር ኣሕዋተይ ናብ ህይወት የብፅሕ። ህይወት ክበሃል ከሎ ሰላም፣ ራህዋ፣ ቅሳነት፣ ጽጋብ፣ ዕጋበት፣ ኩሉ ቅሳነት ማለት እዩ። እዚ ኩሉ ብምንታይ እዩ ዝርከብ ብለና ኣሎ? ፍርሓት እግዚኣብሔር። ንኣምላኽ ምስ ንፈርሖ ኣሕዋተይ ናይ ህይወት መጀመርታ ጥበብ ረኺብና ኣለና። ኣብዛ ምድሪ ክንጓዓዝ ከለና ከዓ ንኣምላኽ ብምፍርሓና ጥራይ ዓስቢ ኣለና። ናብ ህይወት ንበጽሕ። ሳላ ምሕረት፣ ሳላ ፍርሓት እግዚኣብሔር፣ ፍርሓት ኣምላኽ ዘሎ ሰብ ድማ ሃዲኡ ዝነብር፣ ጸጊቡ እዩ ዝነብር፣ ክፉእ ከዓ ኣይረኽቦን እዩ ይብለና። እንደገና እቲ ንኣምላኽ ዝፈርሕ ከዓ ካብ እከይ ይርሕቕ፣ ካብ ሓጢኣት ይርሕቕ እዩ። ኣንተ በጃ ነርና ምዕራፍ 8 ንእግዚኣብሔር ምፍራሕ ክንብል ከለና ሲ ንእግዚኣብሔር ምፍራሕ ክፉእ ምጽላእ፣ ክፉእ ምጽላእ እዩ። እንደገና ከዓ ኣነ እውን ኢላ ንትዕቢትን ትምክሕትን ኣካይዳ ቄናን ኣፍን እጸልኦ እየ ክብል ከላ ጥበብ ኣብ ምዕራፍ 8 ንርኢ። ስለዚ እቲ ንእግዚኣብሔር ምፍራሕ ከዓ ካብ ክፉእ ምርሓቕ እዩ። ኣብ ምሳሌ ምዕራፍ 16 ቁጽሪ 6 እንታይ ይብለና? ብምሕረትን ብሓቅን ስሬት ኣበሳ ወይ ድማ ሕድገት ሓጢኣት ይርከብ። ሰብ እውን ኢሉ፣ ሰብ እውን ብፍርሓት እግዚኣብሔር ካብ እከይ ይርሕቕ። እቲ ንኣምላኽ ዝፈርሕ ሰብ እንታይ ዝገብር እዩ? ካብ እከይ ዝረሓቐ ሰብ እዩ። ስለዚ ካብ ወጽመድ ሞት ከተምልጥ ኢሉ፣ ካብ ወጽመድ ሞት ሰብ ብዙሕ ግዜ እቲ ናቹራል ሞት፣ ናቹራል ማለት እዚ ባህርያዊ ሞት፣ ሞት እዩ። ወላ ሓደ ደው ከብሎ ይኽእል ኣይክእልን። ነገር ግን እዚ ሰብ ብሰንኪ ሓጢኣቱ ክመውት ይኽእል። ብፍላይ ኣብ ብሉይ ኪዳን እንተሪኢኹሞ ሲ ኣብ ፈረቓ ዕድሚኡ ንኣምላኽ ትፈርሖ ተኾይንካ፣ ንእግዚኣብሔር ተኽብሮ ተኾይንካ፣ ፍቕዲ መዓልታትካ ከም ዝምልእ፣ እግዚኣብሔር ነቲ ንዕኡ ዝፈርሖ ሲ ነዊሕ ዕድመ ከም ዘጽግቦ፣ ከም ዝከናኸኖ ይነግር። እቲ ንኣምላኽ ዘይፈርሕ ሰብ ግን ኣብዛ ምድሪ እንታይ እዩ? ዕድሚኡ ሓጺር እዩ። ዕድሚኡ ሊሚትድ እዩ። ንኣምላኽ ምፍራሕ ዕድመኻ የነውሕ ማለት እዩ። ንኣምላኽ ምፍራሕ ካብ ወጽመድ ሞት የምልጠካ እዩ። ስለዚ ኣብ ምሳሌ 14:27 ካብ ወጽመድ ሞት ከተምልጥ ሲሉ ፍርሓት እግዚኣብሔር ናይ ህይወት ፈልፋሊ እዩ ክብለና ንርኢ። ካብ ወጽመድ ሞት ነምልጠሉ፣ ካብ ሃንደበታዊ ሞት፣ ካብ ዘይርድኣና መቕዘፍቲ ነምልጠሉ እንታይ እዩ? ፍርሓት እግዚኣብሔር። ንኣምላኽ ንፈርሖ ተኾይንና እግዚኣብሔር ይመስገን። እግዚኣብሔር ናይ ህይወት ፈልፋሊ እንታይ ኢልዎ መዝሙር 36 ሲ ናይ ህይወት ፈልፋሊ ኣባኻ ኣሎ። ደቂ ሰብ ከዓ እዩ ካብቲ ወሓዚ ማይ ባህታኻ ይሰትዩ እዩ። ኣምላኽ ይመስገን። ናይ ህይወት ፈልፋሊ ኣባኻ ኣሎ። ደቂ ሰብ ከዓ ካብቲ ወሓዚ ማይ ባህታኻ ይሰትዩ። ብብርሃንካ ብርሃን ንርኢ ኣለና ኢሉ። ኣብዚ ድማ ካብ ወጽመድ ከተምልጥሲ ፍርሓት እግዚኣብሔር ናይ ህይወት ፈልፋሊ እዩ ይብለና። ስለዚ እቲ ኣምላኽ ዝፈርሕ ሰብ ናይ ህይወት ፈልፋሊ ኣምላኽ ይመስገን ኣለዎ። ክብሪ ንስሙ ይኹን። እምበኣር እግዚኣብሔር ብፍርሓቱ ክንመላለስ፣ ኣብ ቅድሚኡ ከዓ ብፍርሓት ክንመላለስ፣ ብፍርሓት እግዚኣብሔር፣ ፍርሓት እግዚኣብሔር ከዓ ዓስቢ ከም ዘለዎ፣ በረኸት ከም ዘለዎ፣ ካብ እግዚኣብሔር ሓለዋ ከም ዘለዎ፣ ምክንኻን ከም ዘለዎ ንርኢ ኣለና። ኣብ ካልኣይ ቆሮንጦስ ተሪኢና ድማ ሰብሲ እንታይ ኢልና? ሰብሲ ብሰንኪ ፍርሓት እግዚኣብሔር ካብ እከይ ዘበለ ይርሕቕ፣ ካብ ሓጢኣት ከም ዝርሕቕ፣ ንኣምላኽ ምፍራሕ ከዓ ካብ እከይ ምጽላእ ምዃኑ፣ ፍርሓት እግዚኣብሔር ከዓ እንታይ ምዃኑ ዓንተ ኣብ መዝሙር 34 ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ መን እዩ? ካብ እከይ ይርሓቕ፣ መልሓሱ ከዓ ካብ እከይ ምዝራብ ይሓሉ እናበለ ብዛዕባ እቲ መሰረታዊ ዝኾነ ብዛዕባ ጽድቂ ይዛረበና። ኣብ ካልኣይ ቆሮንቶስ ድማ ደልየ ዘለኹ ቁጽሪ ምዕራፍ 7 ቁጽሪ 1 እምበኣርሲ ኢሉ፣ ኣቱም ፍቑራተ፣ እዚ ተስፋታት እዚ ካብ ዝህልወናስ ብፍርሓት ኣምላኽ ቅድስና እንዳመላእና ካብ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። እንታይ እንዳገበርና? ቅድስና እንዳመላእና። ካብ ምንታይ ተበጊስና? ብፍርሓት ኣምላኽ። ንኣምላኽ ምፍራሕ ማለት ሲ ካብቲ ነፍሲ፣ ስጋ፣ መንፈስ፣ ካብቲ ዘርክሰካ ሓጢኣት ምርሓቕ። ጎይታና የሱስ ክርስቶስ ኣብ ምዕራፍ 7 ናይ ማርቆስ ቁጽሪ 22 ከባቢ እንታይ ኢሉ? ንሰብ ዘርክሶ ኢሉ ካብ ኣፍ ዝወፅእ፣ እቲ ካብ ኣፍ ዝወፅእ እንታይ ኢሉ ንሰብ የርክሶ። ሰብ ብምንታይ እዩ ዝረክስ? ብዙሕ ግዜ በዘራርቡ፣ ክፉእ ብምዝራቡ፣ ትዕቢት ብምዝራቡ፣ ርኹስ ቃል ብምዝራቡ ይረክስ። ኣነ ኢሉ ጎይታ የሱስ ኣብ ምዕራፍ 12 ብዘረባኻ ኢኻ ትኹነን፣ ብዘረባኻ ኢኻ ትጸድቕ ኢሉ። እቲ ንኣምላኽ ዝፈርሕ ግን እንታይ ዝገብር እዩ? ካብቲ ስግኡን መንፈስን ዘርክስ ዘበለ ይርሕቕ እዩ። ደቀ ፍርሓት እግዚኣብሔር ክምህረኩም ሲ ናባይ ንዑ ኢሉ እግዚኣብሔር ኣብ 34 መዝሙር ዳዊት። ሽዑ እንታይ ኢሉ? ህይወት ዝፈቱ፣ ጽቡቕ መዓልትታት ክርኢ ዝደሊ መልሓስካ ካብ እከይ ምግባር ሓሉ። ምክንያቱ ሰብ ብምንታይ ዝረክስ? መልሓስና ሲ ኢሉ ኣብ ምዕራፍ 3 ናይ ያዕቆብ መልሓስና ሲ ንብዘሎ ኣካላትና ተርኩሶ እዩ። ንብዘሎ ኣሽሙስ ንሰብሲ ቶታሊ መልሓሱ የርኩሶ። ኣዘራርቡ፣ ክፉእ ምዝራቡ፣ ሓጢኣት ምዝራቡ፣ ጥልመት ምዝራቡ፣ ሕሜት ብምዝራቡ ብዝተፈላለየ መገዲ እንታይ ይገብር? ሰብ በዘራርቡ ይረክስ። ብፍርሓት እግዚኣብሔር ግን እንታይ ንኸውን? ሰብ ብሳላ ፍርሓት እግዚኣብሔር ካብ እከይ ይርሕቕ እዩ። ንኣምላኽ ንፍርሖ ተኸይንና ግን ክንዛረብ ከለና ከማን ዘረባ ዕሽነት ከይንዛረብ ንሕሎ። ኣጋጣሚ ኮይኑ ኣምሊጥና ዘረባ ዕሽነት ምስ ንዛረብ ድማ ኣዚና ንጉሂ፣ ብሓጢኣትና ንጉሂ። ኣብ ቅድሚ ኣምላኽ ከዓ እንታይ ንገብር? ጎይታ ከምዚ ክዛረብ ኣይነበረኒ፣ ከምዚ ተዛረብኮ እዚ ኣዝዩ ፍንፉን ሓጢኣት ኢልና ኣብ ቅድሚ ኣምላኽ ንንስሕ። ምክንያቱ እከይ ዘረባ እንታይ እዩ ዝገብረካ? የርክሰካ እዩ። ንኣምላኽ ዝፈርሕ ሰብ ግን ከመይ ከም ዝዛረብ ይፈልጥ እዩ። እግዚኣብሔር ዝተመስገነ ይኹን። ኣምላኽና ስሙ ይባረኽ። ኣብ ሚልክያስ መወዳእታ ናይ ብሉይ ኪዳን መፅሓፍ ዘላ ምዕራፍ 1 እግዚኣብሔር እንታይ ኢልዎም ብዛዕባ ኣቦነትን ጎይትነትን ክዛረቦም ከሎ ነቶም ህዝቢ ንኣኻትኩም ኢሉ ምዕራፍ 1 ቁጥሪ 6 ንኣኻትኩም ስመይ ትንዕቁ እሞ ብምንታይ ንስምካ ንዓቕናዮ ትብሉ ካህናት እግዚኣብሔር ጎይታ ሰራዊት ከምዚ ይብለኩም ኣሎ ኢሉ። ውሉድ ንወላዲኡ ባርያ ከዓ ንጎይትኡ የኽብር። እምበኣርሲ ኣቦ እንተኾይነ፣ ኣቦ ደኣ እንተኾይነ ክብረተይ ኣበይ ኣሎ? ጎይታ እንተኾይነስ መፍርሐይ ኣበይ ኣሎ ክብሎም ከሎ ንርኢ። ንመን እዩ እዚ? ነቶም ኣገልገልቲ፣ ነቶም ካህናት። ምክንያቱ ብድፍረት እዮም ዝመላለሱ ነይሮም። ንእግዚኣብሔር ብመስዋእቲ ኣየሐጉሶም ነይሮም። ኣምላኽ ሙሉእ መስዋእቲ እዩ ዝደሊ። እዚኦም ግን እንታይ የቕርቡ ነይሮም? ጎደሎ መስዋእቲ፣ ሻሕራም፣ ዕዉር። ተሪኢኹም ኣብቲ ምዕራፍ 1 ሲ እዚስ ንምስሌና ኢኻ እስከ ቅርበሉ። ኣምላኽ ሲ ምሻጥ ዝኣበየካ ምዕራይ ሰዋኣለይ ኣይብለካን። ጸበቐ ብዕራይካ ሰዋኣለይ እዩ ዝብል ማለት እዩ። ኣምላኽ ጎደሎ መስዋእቲ ኣይፈቱን እዩ። ስለዚ ኣገልጋሊ ማለት ንእግዚኣብሔር መስዋእቲ ዝስውእ፣ መስዋእቲ ምስጋና። መስዋእቲ ክንስውእ ከለና ከዓ ሙሉእ መስዋእቲ ክንስውእ ዝደልየና። ስለዚ ሙሉእ መስዋእቲ እንታይ እዩ? ንኣምላኽ ኣብ ዓይኑ ኣብ ጽዋዕ ጎይታ ምዃኑ፣ ኣቦ ምዃኑ ተፈሊጥና ክንፈርሕ ይግብኣና እዩ። ከምኡ እንተሪኢኹሞ ኣብ ሉቃስ ምዕራፍ 12 ቁፅሪ 5 ከባቢ ጎይታና የሱስ ክርስቶስ ብዛዕባ ፍርሓት እግዚኣብሔር ክምህረና ከም ከሎ ንመን ከም እትፈርሑ ከርእየኩም ነቲ ምስ ቀተለስ ኣብ ገሃነም ክድርቢ ስልጣን ዘለዎ ኢና ንሪኦ። ስለዚ ጎይታ እንታይ ደልየና እዩ? ንዕኡ ክንፈርሖ፣ ነቲ ፈራዲ ኩሉ፣ ነቲ ኣምላኽ ሰማይን ምድሪ፣ ነቲ ዝባላዕ ሓዊ፣ ነቲ ኣብ ልዕሊ ኩሉ ምልክን ስልጣንን ዘለዎ ኣምላኽ ክንፈርሖ ይግብኣና እዩ ኣሕዋተይ። ንኣምላኽ ክንፈርሖ ይግብኣና እዩ እምበር ስኢልና ከም ድሌትና ንመላለስ ኮይና ከምዚ ምዕራፍ 1 ናይ ሚልክያስ ዘሎ በቃ ኣብ ቤተ ክርስቲያን ኣለዉ። ንኣብነት ርኢኹሞም ደቂ ኤሊ ምሽ ኣለዉ። ደቂ ኤሊ ፊንሃስን መን እዩ ዝበሃል ተኻልኣዩ ኣብ ቀዳማይ ሳሙኤል ዘለዉ ንኣምላኽ የገልግሉ እዮም፣ መስዋእቲ ይስውኡ እዮም። ግን እቲ መስዋእቲ ክስውኡ ከለዉ ካብቲ ብርንዶታት ይበልዑ ነይሮም። እንደገና ከዓ ምስተን ኣንስቲ ዝነበራ መገብቲ ምሰን ከዓ ርኽሰት ወይ ከዓ ምንዝርና ይፍጽሙ ነይሮም። ግን እንታይ እዮም ዝገብሩ? ካህናት እዮም፣ ኣብ ቤት ኣምላኽ እዮም ዝመላለሱ። ክመላለሱ ከለዉ ግን ንኣምላኽ ኣየኽብርዎን ነይሮም፣ ንኣምላኽ ኣይፈርሕዎን ነይሮም። ስለዚ እንታይ ኢልዎም ኣብኡ? ኣነ እግዚኣብሔር እዩ፣ ነቶም ዘኽብሩኒ የኽብሮም፣ ነቶም ዝንዕቁኒ ከዓ የዋርዶም እዩ። ስለዚ ኣሕዋተይ ክነገልግል ከለና ኩልና ኣገልገልቲ ኢና ዘለና። ሰበኽቲ ጥራይ ኣይኮንና ኣገልገልቲ። ኩሉ ናይ ሓድሽ ኪዳን ኣማን እንታይ እዩ? ካህን እዩ፣ ኣገልጋሊ እዩ፣ ኣብ ቅድሚ እግዚኣብሔር ዝቐርብ እዩ ማለት። ስለዚ ኩልና ድማ ንኣምላኽ ብፍርሓት፣ ብምንቅጥቃጥ፣ ብራዕዲ ክነገልግሎ ይግባአና እዩ። እታ ኣብ ኤርምያስ፣ ብፍላይ ኤርምያስ 5:22 ዝርአናያ፣ ኣብ ኤርምያስ 5:22 ዝርአ እንታይ ትብል? ንዓይሲ ኣይምፈራሕኩምን ዶ? ዘለኣለማዊ ትእዛዝ ገይረ ከይሓልፍ ድበት ደረት ባሕሪ ዝገበርኩኸ ኣብ ቅድመይ ራዕራዕ ኣይምበልኩምን ዶ? ማዕበል እኳ እንተበርትዐ ኣይክእሎን፣ ይሃጽፍ ግናኸ ከቶ ኣይሳገሮን ይብል እግዚኣብሔር። ስለዚ ነዚ ኣዝዩ ዓብዪ ኣምላኽ ኣብ ልዕሊ ማዕበል፣ ኣብ ልዕሊ ባሕሪ ምልኪ ዘለዎ ስልጡን ኣምላኽ ክንፈርሖ ብትእዛዛቱ ድማ ክንመላለስ ይግብኣና። እግዚኣብሔር ዝተመስገነን ዝተባረኸን ይኹን። ፍርሓት እግዚኣብሔር ገለ ዝተወሰና ጥቕሲ ከንብብ እሞ ክንውድእ ኢና። ኣብ ካልኣይ ጴጥሮስ ምዕራፍ 1 ቁፅሪ 6 እንታይ ይብለና? ብዛዕባ ኣቐዲምና እንታይ ርኢና ኣለና? እቲ ንህይወትን እቲ ብፍልጠትን ክብርን ደግነትን ዝፀዋዓና ኣምላኽ ንህይወትን ንፍርሓት እግዚኣብሔር ዘበለ ዘድሊ ዘበለ ኩሉ እንታይ ሂብና ሂብና ከም ዝኾነ ኣብ ምዕራፍ 1 ካልኣይ ጴጥሮስ ቁፅሪ 3 ርኢና ነርና። ኣብዚ ድማ ካልኣይ ጴጥሮስ ምዕራፍ 1 ቁፅሪ 6 እቲ ናይ ደረጃ ነገራት ሲ እንዳወሰኸ እንዳወሰኸ ክኸይድ ከሎ ምስ በለ ኣብ መወዳእታ እንታይ ይብል? ምዕራፍ 1 ቁፅሪ 6 ካልኣይ ጴጥሮስ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሓት እግዚኣብሔር። እዚ ነገር እዚ እንዳወሰኸ እንዳዓበየ ክኸይድ ከም ዘለዎ ከዓ ኣብኡ ይነግር። ስለዚ ንኣምላኽ ምፍራሕ ኣሕዋተይ ኩሉ ግዜ ንኣምላኽ ብዝፈለጥናዮ ወይ ድማ ኣብ ዘመን ክርስትና ህይወትና እንዳዓበና እንዳዓበና ክንከይድ ከለና እንታይ እንዳገበርና ኢና ንኸይድ ከዓ ማለት እዩ። እዚ ንኣምላኽ ምፍራሕ ከዓ እንዳወሰኸ እንዳፈረየ እዩ ዝኸይድ። ስለዚ ነፍሲ ወከፍና እዚ ሎማዓንቲ ንምሃሮ ዘለና ኣብ ልብና ይቀመጥ። ኣሜን። ኩሉ ግዜ ኣሕዋተይ ንሕና ንኣምላኽ ክንፈርሖ፣ ሎሚ ንኣምላኽ፣ ፅባሕ ንኣምላኽ፣ ብዘሎ ዘመን ህይወትና ንኣምላኽ ክንፈርሖ። እግዚኣብሔር ዝተመስገነ ይኹን። ንኣምላኽ ምፍራሕ ማለት ድማ ትእዛዙ ምሕላው፣ ካብ እከይ ምርሓቕ ማለት፣ ካብ እከይ ምስ ንርሕቕ ንኣምላኽ ምስ ንፈርሕ ከዓ ዓስቢ ኣለዎ ክርስትናና። ስም ኣምላኽ ይባረኽ። ኣብ መወዳእታ ጥቕሲ ከንብባ ዝደሊ ኣብ መክብብ ምዕራፍ 12 ቁፅሪ 13 ከምዚ ዝብል ቃል ኣሎ። መፈፀምታ ኩሉ እቲ ነገር ንስማዕ እዩ። መፈፀምታ ኩሉ እቲ ነገር ንስማዕ። ሰሎሞን ኣብዚ ናይ መወዳእታ ምዕራፍ ሰቢኹ ዝወድኣላ እያ ማለት። ኣብዚ እንታይ ኢሉ? መፈፀምታ ኩሉ እቲ ነገር ትሕዝቶ ብምሉእ ሲ ንስማዕ እዩ። ሽዑ እንታይ ኢሉ? እዚ ኢሉ ናይ ሰብ ኩልንትና እሞ ንኣምላኽ ፍርሓዮ፣ ትእዛዛቱ እውን ሓልዎ። ኣምላኽ ሲ ኢሉ ንኩሉ ግብርን ንኩሉ ግብርን ንሕቡእ ነገርን ዘበለ ሰናይ ኮነ ወይስ እኩይ ግብሪ ናብ ፍርዲ ከምፅእ እዩ። ትፈልጡ ኣለኹም ኣሕዋተይ? እግዚኣብሔር ንኩሉ ብሕቡእ ይኹን ብግሉፅ ይኹን whatever ሓጢኣት ዘበለ ኣብ መወዳእታ ክገብር እዩ፣ ኣብ ፍርዲ ከቕርቦ እዩ። ሎሚ ምናልባት ኣነ ንዓኹም ከታልለኩም ይኽእል እዩ፣ ንስኹም ንዓይ ከተታልሉ ትኽእል፣ ሰብ ንሰብ ክጥብሮ ይኽእል እዩ፣ ንኣምላኽ ክንከታልሎ ይኽእል። መፅሓፍ ቅዱስ ኣይብለና ምዕራፍ 6 ናይ ገላትያ፣ ኣሕዋቴ ኣይትጠበሩ፣ ኣምላኽ ኣይዕሾን እዩ፣ ሰብ ዝዘርኦ ክዓፅድ እዩ። ኣብዚ ድማ እንታይ ይብለና ኣሎ? ንእኩይ ኮነ ንሰናይ ግብሪ ሲ ኣምላኽ ኣብ መወዳእታ ናብ ፍርዲ ከቕርቦ እዩ። ስለዚ ንኣምላኽ ፍርሓዮ፣ ትእዛዛቱ እንታይ ግበር እዩ? ሓሉ ክብለና ከሎ ንርኢ ኣለና። ስለዚ ኣሕዋተይ ካብ ደፋር ምዃን፣ ካብ ከም ድሌትካ ምምልላስ ክንቁጠብ ይግባኣና እዩ። እንድሕር ደኺምና ጸሊለይ ኣብ መንጎ ወፂኹም ኣሕዋተይ ኣነ ከም የሸግረኒ ኣሎ ጸሊለይ፣ ወይ ድማ ወኣምላኽ በጃኻ ርድኣኒ ኢልካ ኣብ በይንኻ ከተእዊ ኣለካ እምበር ብድፍረት ክንመላለስ ኣይግባእን። ብድፍረት ብዕሽነት ክንመላለስ ፈጺሙ ፈጺሙ ነውሪ እዩ። ምናልባት ንግዜኡ ክሕባእ ይኽእል እዩ ሰብ፣ ኣብ ቅድሚ እግዚኣብሔር ግን ኩሉ ቅሉዕን ጋህ ዝበለን። ስለዚ ኣሕዋተይ ኣብ ውሽጢ ኮነ ኣብ ወፃኢ ንኣምላኽ ዝፈርሕ ህይወት ይሃልወና። ኣሜን። ኩሉ ግዜ ንኣምላኽ ዝፈርሕ ህይወት። ኩሉ ግዜ መፅሓፍ ቅዱስ ኢሉ ንጎይታና የሱስ ክርስቶስ ደኣ ብልብኹም ቀድስዎ ይብለና። ብልብኹም እቲ ንኣምላኽ ትገብርዎ ዘበሎ ብምሉእ ካብ ልብኹም ግበሩ። ንኣምላኽ ፍርሕዎ፣ ንኣምላኽ ንፍርሓዮ። ንእግዚኣብሔር እንተፈሪሕናዮ ዓስቢ ኣለና። ንኣምላኽ ዘይፈርሕ ሰብ ግና ፍርዲ ክወድቕ፣ ኣብ ኢድ ኣምላኽ ምውዳቕ ድማ ዘስካሕክሕ ምዃኑ ኩልና ንፈልጥ ኢና። ስለዚ እግዚኣብሔር ክንፈርሖ ይደልየና እዩ። ኣምላኽ ኣዝና ክንፈርሖ። ከምቲ ዮናስ ዝበሎ፣ ኣነ እዛ ናይ ዮናስ ቃል ብጣዕሚ እያ በቃ ተቕንኣኒ። ከምኡ ዓይነት ትብዓት፣ ኣነ እብራዊ እየ፣ ነቲ ንቑፅን ባሕርን ዝፈጠረ ኣምላኽ ሰማይ ከዓ እፈርሖ እየ። መን ኢኻ ተባሂሉ ምስ ሓተተ፣ ኣነ ንእግዚኣብሔር ዝፈርሕ ሰብ እየ። መዝሙር ዳዊት ድማ እንታይ ይብል? ኣነ ብፃይቶም ዝፈርሖኻ እየ። ስለዚ ኣሕዋተይ ንሕና ብፃይቶም ዝፈርሕዎ፣ ብፃይቶም ብመገዲ ኣምላኽ ዝመላለሱ ክንከውን እግዚኣብሔር ይደልየና። ካብ ዕሽነትን ደፋር ህይወት ምህላውን ኣምላኽ የድሕነና። ኣሜን። ኣሜን። ኣምላኽ ይሰውረና። እግዚኣብሔር ኣብዚሑ ይባርኽኩም። ጎይታ ዝተመስገነ ይኹን።